عز السلام تانا تقبلوا فنوانا تكاتلو خبرات عزبتنا نلوم عربي 12 سنة 2026 تدالو حديث زناتات حزلكم قريبا له مكتالكم بخور عدم فلما كانت تاتو سعود عرب 4 إثيوبيان بموت تقطع إثيوبيا 1600 بمحرت كم تفتحوا تقلت ኣብ ትግራይ ዳግማይ ዓናዊ ኩናት ከይውላዕ መጠንቀቕታ ተዋሂቡ ግብፂ ኩናት ንምቁራጽ ስምምዕ ኣሜሪካን ኢራን 24 ሰዓታት ትሰርሕ ኢራን ኣሜሪካን ምቁራጽ ተኽሲ ክዕቅባ ዝኸበደሉ ነጥብታት ፕረዚደንት ቱርክ ኤርዶጋን ኣብ ልዕሊ ሶርያን ሊባኖስን ዝፍጸም መጥቃዕቲ ንእስራኤል ኣጠንቂቑ ቀዳማይ ሚኒስተር እስራኤል ናታንያሁ ኣብቲ ዝቕጽል ሃገራዊ ምርጫ ዳግማይ ከም ዝሳተፍ أفليتو إذن كلام بزرج حزركم كأربعة كتكاتاتولنا بخبر عدم أبسمون سعود عرب نا 4 إثيوبيان بموت كم زقصعت كتحبرن كلا منجست إثيوبيا نلعلي شحن شدشة 100 زيجاتات معرض كم تقبله قاليتو مينستر وشتاو قدام سعود عرب بحد سنن 3 سنن كلتشان 10 شمونتن باقوت أصرا جز كلتا إثيوبيان بمحنات خم تقتلو أفليتو تقتلت بحد سنة كلتشان 10 شمونتن باقوت أصرا جز مخانو أو رجع ناجرة 3 سنة دما أب أوراجا أسير كم تفتسمه أتي مينستر زوج أو مجلسي يملكت توم 4 موت استفردهم إثيوبيان حشش حزم ناب سعود عرب بمتاهم كم زخنة أت مجلس وسيخ عبيرو مينستر قدات وتسا إثيوبيا بوغنو أب أبيات ما أسرت سعود عرب زركبو شحنش دشة 255 إثيوبيان معرض تجدلهم كسم كقارة كم تجبره أفليت الله Human Rights Watch بعث 3 ميازيا كلتشان 10 شمونتن باقوت تراجز أبزوج أو تبزب سبستان سعود عرب نسلست إثيوبيان بموت كوتعون كله في موت كالوت سوسان حاموشن زيجاتات جن كم تناوي حبر مينستر قدات وصا أبزوج أو مجلس جن أتي مينسترات مس إمباسي إثيوبيا أبريادن وانا قنصل أبجدان بموهات زجبرو دبلوماساوي تعري صعبو كم إثيوبيان هي كم تجبرلهم حبيرو انتقونت مجلسي بزعباتهم بموت كوتعو زبي زلون بزعباتهم زاجت بموت تقطعون زبولة نجاري لان مينستر وشتاو قدات سعود عرب أبستفلا لإيوانات نموت تفردو إثيوبيان عمل كتاب أبزوج أو مجلسي هيمونتاو ملأختن حق شريعة بمتعس حسماتهم قدات يزرزر Human Rights Watch أقدمه أب سعود عرب وحدو سوسان حمشتن إثيوبيان سدتنياتات مسعد سفر بستأساسر جبن نيموت فرديت بيقوم زلو سبت إبونيريف تعلم لغة تكل تتبع السواء مسلات بإسان حدا ميازي 15 شمونتن باقوة تتسلاق زابزوت أو زبزب سعود عرب أبز حلوف عمتات بفلاي مسعد سفارس تأساسرو جبنات إثيوبيان زركبون بزحات وتساتنياتات كم زقتلت حبيرو سعود عرب أبزي جونس أو جبنات زتخصصو مسرتاو قبو مسرح زتخلكلو وتساتنياتات بموت نمقصع زلوا دلونت نمثل هوتهم قدات زلو قبي الشللتنت كم زرقي Human Rights Watch يخصص تتطابق سواء مسلات مشاركة سعود عرب بقطف تلقى خاتون اتبيت فردي قلم مفتامو اتنايموت فردي كسرس سقطخ قبرو تصوعني ريو Human Rights Watch منشتات بمتكاس أبزوج تبزب أما إثيوبيان أبيات بيت مأسرة سعود عرب تداغينهم كم زلو عبيرو بتوصخي لعلى 500 نموت استفردوا إثيوبيان أبيت مأسرتي كامش مشاهد تأثيرهم كم زلو يملكت بتوصخي كيف العدا وتأخذ التتكالات لمعات منقسي إثيوبيا أباجت كلتشان إسان شدشن إسان شوعتن تغاتيتو كابتو سورة باجت كلتشان إسان شدشن إسان شوعتن إثيوبيا 4 سلسلة نتب شومنته ويدما أسات 540 كلتن بيلون بر نكفليت عدا تمديب الله عدا انك خفلا زي كالا كل التتكالات لمعات منقسي تزلون ناي وصا عدا كفليت أباجت تغاتيتو خمزلو يحبر نتا أبقربا معالتات زمن سلحو زازم زلو توكلت هزبتات بايتو موتي حقي زقربا 3.34 تريليون بر باجت كابتي لعلي 300 بليون بر حتصات كقاطم مخانو تقيسو منستر ገንዘብ አቶ አህመድ ሸዴ ከም ዘብረሆ ኣብ ዝቕፅል ዓመታት ዘጋጥም ሕፀት ባጀት 3.7 ቢልዮን ብር ካብ ወፃኢ 302.9 ቢልዮን ብር ድማ ካብ ውሽጢ ዓዲ ዝተጻረየ ልቓሕ ብምውሳድ ንምሽፋን ተተሓሒዙ ክብል ገሊጹ ክፍሊ ዕዳ ወፃኢ ኮርፖሬሽን መንገዲ ባቡር ኢትዮጵያን ጉጅለ ኢንዱስትሪ ሽኮር ኢትዮጵያን ን2026-27 ኣብ ዝተዳለወ ረቂቕ ባጀት ከም ዝተኻተተ ሚኒስትሪ ገንዘብ አቶ አህመድ ሸዴ ኣፍሊጡ ዓመ ምኽፋል ዕዳ ዘን ክልተ መንግስታዊ ትካላት ለማዕድሩት ብምኻኑ ክፍሊት ዕዳን ኣብቲ ባጀት ክካተት ከም ዝተገብረ እቲ ሚኒስትር ንባይቶ ወከልቲ ህዝቢ ከም ዘረድአ እቲ ጸብጻብ ማዕከናት ዜና ይሕብር ኣብ ትግራይ ዳግማይ ዓናዊ ኩናት ከይውላዕ መጠንቀቕታ ተዋሂቡ ሕብረት ኣፍሪቃ ንፍሉይ ልኡኽ ኣብቲ ዞባ ቀርኒ ኣፍሪቃ ናብ መቐለ ልኢኹ ምስ መራሕቲ ጉጅለ ሕወሓት ተራኺቡሎ ህዝቢ ዘድሕን ተግባራዊ ምንቅስቓስ ከም እትደሊ ንፍሉይ ልኡኽ ሕብረት ኣፍሪቃ ሕወሓት ከም ዝገለጸሎም ኣባል ላዕለዋይ መሪሕነት ሕወሓት ኣምባሳደር ኣዲስ ዓለም ባሌማ ተዛሪቦ መራሒ ሕወሓት ዶክተር ደብረጽዮን ገብረ ሚካኤልን ምስ ፍሉይ ልኡኽ ሕብረት ኣፍሪቃ ኣብ ቀርኒ ኣፍሪቃ
ኦሉሴጉን ኦባሳንጆ ኣብ ዝገበሮ ዘተ ዝተሳተፈ ኣምባሳደር አዲስ ዓለም እቲ ዝተበግሶ ሕብረት ኣፍሪቃ ዝካየድ ዘሎ ዘተ ገና ኣብ ምጅማር ከም ዝርከብ ብምግላጽ ትግራይ እቲ ዘሎ ርስን ናብ ግጭት ዘእቱ ከምኡውን ዝጎደሉ ረብሓታት ክምለሱም ምስ መንግስቲ ፌደራል ዝተቋረጸ ርክብ ክቕጽል ናይ መጀመርታ ስጉምቲ ክኸውን ኢና ንደሊ ክብል ተዛሪቡ። ብወገን ሕወሓት ኩሎም ሕቶታት ኣፈላላየትን ብዘተን ድርድርን ክፍትሑ ዘለና ድሌት ክንገልጽ ጸኒሕና ኢና ዝበለ አዲስ ዓለም መንግስቲ ኢትዮጵያ ግን ንስምዕ ፕሪቶሪያ ብምፍራስ ትግራይ ብምብርካኽ ተደጋጋሚ መጥቃዕታት ይፍጽም ከም ዘሎ ንኦሉሴጉን ኦባሳንጆ ነጊድና ኣለና ኢሎ ዛጊድ ናብ መረበቱ ክምለስ ዝግብኦ ዝተመዛበለ ዝተሰደደን ህዝብና ብጥሜትን ሕማምን ይበርስ ኣብ ትሕቲ ወረርቲ ዝርከብ ህዝብና እውን ብመንነቱ ይቕተልን ይሰቃን ከም ዘሎ ብሓፈሻ ኣብ ልዕሊ ትግራይ ዕፅዋን ክባን ተኣዊጁ ፀንተት ህዝቢ ትግራይ ይቐጽል ከም ዘሎን ከም ዝገለጸሎም ዓቢሩ። ፍሉይ ልኡኽ ሕብረት ኣፍሪቃ ኦሉሴጉን ኦባሳንጆ ብወገኑ ምስ ዶክተር ደብረጽዮን ዝገበርዎ ዘተ ጽቡቕ ከም ዝነበረ ብምግላጽ ዕላማት ዝርርብ እቲ ዘሎ ወጥሪ ምህዳእን ቀጻሊ ሰላም ዝፍጠረሉ ኩነታት ምፍጣር ምዃኑ እዩ ኣብቲ ዘተ ተረኺበን ዝሓተተኦ ሜድያታት ርእይቱ ይህብዎን። ይኹን እምበር እዚ ሕብረት ኣፍሪቃ ናብ መቐለ ዝለኣኾ ጉጅለ ቀንዲ ዕላምኡ ንመርሕቲ ሕወሓት ኩናት ንምውላዕ ዝገብሮ ዘለዎ ሓደገኛ ንጥፈታት ደው ከብሉን እታ ዘላ ዓድል ሰላም ጸባብ ከም ዝኾነት ንምጥንቃቕ ዝዓለመ ከም ዝኾነ ዲፕሎማስያዊ ፕሮቶኮል ኣፍልጦ ዘለዎም ምንጭታት ይገልጹ። ሕወሓት ስምምዕ ፕሪቶሪያን ፈሪሱ ኢሉ ቀዲሙ ምእዋጁ ዓብ ዲፕሎማስያዊ ክሳራ ከም ዝኾነ ዝገለጸ እቶም ምንጭታት ዓለም ከም ኣፍረስቲ ክትሪኦም ዝገበረ ዝተጋገየ ስጉምቲ ምዃኑ ይገልጹ። እዚ መራሒ ስምምዕነት ፕሪቶሪያ ዝነበረ ፕሬዚደንት ናይጀርያ ነበር ፍሉይ ልኡኽ ሕብረት ኣፍሪቃ ኦሉሴጉን ኦባሳንጆ ናብ መቐለ ተጓዒዙ ኣብ ምቕዋም መንግስቲ ፌደራል ኢትዮጵያ ዲፕሎማስያዊ ጻዕታት ከም ዝገበረ ንምርኣይ ዝዓለመ ፈቲነ ነይረ ኢሉ ንዓለም ንምንጋርን ዝዓለመ ዲፕሎማስያዊ ጉዕዞ ምዃኑ እቶም ንትግራይ ሆራይዘን ትርጉም እቲ ዲፕሎማስያዊ ጉዕዞ ዝተዛረቡ ክልተ ምንጭታት ብተመሳሳሊ ይገልጹ። ሕወሓት ኣብ ዝዝርግሖም ዘሎ መግለጺታት ምስ መንግስቲ ፌደራል ፖለቲካዊ ድርድር ንምክያድ እኳ ይጽውዕ እንተነበረ ብምኽንያት ስምምዕ ፕሪቶሪያ ፈሪሱ ኢሉ ምእዋጁን ምስ መንግስቲ ኤርትራ ዝፈጠሮ ርክብ ብማሕበረሰብ ዓለም ክስማዕ ከም ዘይተኻእለ እዩ ዝግለጽ። ፕሬዚደንት ቱርክ ኤርዶጋን ንእስራኤል ኣጠንቂቑ። ኣብ ልዕሊ ሶርያን ሊባኖስን ዝፍጸም መጥቃዕቲ ንቱርክ እውን ሓደጋ ዘእቱ እዩ። ቱርክ እስራኤል ኣብቲ ዞባ ዝግበር ምስፍሕፋሕ ጸገማት ሊባኖስን ሶርያን ጥራይ ኣይኮነን ንጸጥታ ቱርኪ ቀጥታዊ ሓደጋ እዩ። ብድሕሪ መጋረጃ ድማ አንካራ ሓድሽ መሪሕነት ሶርያ ንህዝቡላ ንምድኻም መሳርሒ ከይትኸውን ትላቦ። ወታደራዊ ተግባራት እስራኤልን ኣብ ሶርያን ሊባኖስን ነተን ሃገራት ጥራይ ዘይኮነ ንጸጥታ ምርግጋእን ቱርክ እውን ሓደጋ እዩ ይብል። እስራኤል ኣብቲ ዞባ ናይ ምስፍሕፋሕ ፖሊሲታት ትኽተል ኣላ ክብል እውን ከሲሱ። ቱርክ ንፕሬዚደንት ሶርያ ኣሕመድ አልሻራ ኣብ ውሽጢ ሊባኖስ ምስ ህዝቡላ ኣብ ግንባራዊ ግጭት ከይኣቱ ክትመክሮ ጸኒሓ። ቱርክ ንአልሻራ ንእስራኤልን መንግስቲ ሊባኖስን ንህዝቡላህን ከዳኸሙ ከም ዘይትሕግዞም ነጊራቶ። ዋላ እኳ እቲ ሓድሽ መንግስቲ ሶርያ ንህዝቡላ ከም መሪር ጸላኢ ይርዮ እንተኾነ። ግብፂ ኩናት ንምቁራጽ ስምምዕ ኣሜሪካን ኢራንን 24 ሰዓታት ትሰርሓላ። ሚኒስትር ጉዳያት ወጻኢ ኣህጉራዊ ምትሕግጋዝ ግብፃውያን ወጻእተኛታት በደር ዓብደላቲ ግብፂ ኣብ መንጎ ኣሜሪካን ኢራንን ወጥሪ ክዝሕል ዝኽእል ነዚ ሕጂ ዝካየድ ዘሎ ኩናት ከብቅዕ እቲ ግጭት ኣብ መላእቲ ዞባ ከይዝርጋሕ ዝኽእል ምርዳእ ንምብጻሕ ብጽዑቕ ትሰርሕ ከም ዘላ ገሊጹ። ኣብ መንጎ ኣሜሪካን ኢራንን ኣብ ስምምዕነት ንምብጻሕ ነቲ ኩናት መወዳእታ ንምግባርን ኣብ መላእቲ ዞባ ሳዕቤናት ከይህልውን ለይትን ቀትሪ ንሰርሕ ኣለና ኢሉ ዓብደላቲ። እዚ ጻዕታት እዚ ዝኾነ ሃገር ንሃገራዊ መስመራት ባሕሪ ንምዕንቃፍን እትገብሮ ዝኾነ ይኹን ፈተነ ብምጻቅ ነቲ ዝተቐመጠ መትከላት ሃገራዊ ሕጊ ብፍላይ ድማ ናጽነት ምጓዓዝ ንምኽባር ዝዓለመ ምዃኑ ወሲኹ ገሊጹ። ዓብደላትን ኤርትራዊ መዘኑ ዑስማን ሳልሕን ኣብ ዘካየደዎ ሓበራዊ ጋዜጣዊ መግለጺ ንሜና ኣብ ዝሃብዎ መግለጺ ብፍላይ ኣብ ስትራቴጂካዊ መስመር ማይ ብዞባውን ሃገራውን ተወሰኽቲ ተገዳስነት እናወሰኸ ኣብ ዝኸደሉ ዘሎ እዋን ኢራን እስራኤልን ኣሜሪካን ዘሳትፍ ግጭት ክሳብ መጻቦ ባቢኤል መንደብ ቀይሕ ባሕርን ቀርኒ ኣፍሪቃን ክዝርጋሕ ከም ዝኽእል ስክፍታታት ኣመልኪቱ። እቲ ላዕለዋይ ዲፕሎማት ግብፂ ምስ ስዑድ ዓረብን ምስ ቀይሕ ባሕርን ዝደዋቡ ሃገራት ዓረብ ኣፍሪቃ ማለት ኤርትራ፣ ሱዳን፣ ዮርዳኖስ፣ ሶማልያ፣ የመን ብቐረባ ትሰርሕ ከም ዘላ ኣረጋጊጹ። ጸጥታ ምርግጋእን ኣብ ቀይሕ ባሕሪ ባቢኤል መንደብን ወሽመጥ ዓረብን ምዃኑ እውን ገሊጹ። ፕሬዚደንት ኣሜሪካ ዶናልድ ትራምፕ ምስ ፎክስ ኒውስ ኣብ ዝገበሮ ናይ ቴሌፎን ቃለ መሕትት ኣሜሪካ ትማሊ ምሸት ጥራይ ልዕሊ $250 ሚልዮን ዝግመት ቦምባታት ከም ዝደርበየት ገሊጹ። እቲ ፕሬዚደንት ነቲ ቁልፊ ማእከላይ ነዳዲ ኢራን ዝኾነት ደስም ካርግስ ክሕዛ ምዃኑ ደጊሙ ክገልጽ እንከሎ ኣሜሪካ ኣብ ከምዚ ዝኣመሰለ ዝተሓላለኸ ወታደራዊ ስርሒታት ክትዋፈር ትብዓት ወይ ድሌት ኣለዋ ድዩ ዝብል ጥርጣረታት ገሊጹ። እቲ ስጉምቲ ክሳብ ክንደይ ኣገዳሲ ይኹን ኣሜሪካውያን ከምኡ ናይ ምግባር ድሌት ዘለዎም ኣይመስለንን ኢሉ። ኣሜሪካ ነታ ደሴት ክትሕዛ እንተወሲና
ቀንዲ ዕላማኣ ግዝያዊ ስጉምቲ ምውሳድ ኣብ ልዕሊ ኢራን ጸጥ ንምግባር እዩ። እዚ ድማ ንሰደድ ነዳዲ ኢራን ንምዝራግ ዝዓለመ ኮይኑ ቴሄራን ነቲ ኣብ ዓለምና ኣዝዩ ኣገዳሲ ዝኾነ መስመር መራኸብ ነዳዲ ዝኾነ መጻቦ ሄርሙዝ ዝነበራ ምቁጽጻር ክትገድፍን ጠለባት ዋሽንግተን ክትሰማማዕን ዝግድድ እዩ። ይኹን እምበር ስርዓት ኢራን ድሌትን ሓይልን ኣብ ግምት ብምእታው እዚ ስትራቴጂካዊ እዚ ክስራሕ ድዩ ኣይሰርሕን ኣብ ሕቶ ዘእቱ እዩ። ኢራን ኣብታ ደሴት ሓያል ምክልኻል ከም ዝሃነፀት ዝእመን ኮይኑ ካብ ኣየር ናብ ምድሪ ዝወፅእ ሚሳይላት ሓዊሱ እዩ። ብክልሳ ሓሳብ ሰራዊት ኣሜሪካ ብለይቲ ናብታ 20 ኪሎ ሜትር ጥራሕ ስፍሓት ንእሽቶይ ደሴት ሰራዊታ ብፓራሹት ብምእታው ቁልፉ ከባቢታት ክቆጻጸር ይኽእል እዩ። ሓይሊ ባሕሪ ዘመናዊ ነፈርትን ናይ ምድርን ባሕርን መካይን ተጠቂሙ እውን መጥቃዕቲ ከካይድ ይኽእል እዩ። ቅድሚ ከምኡ ምግባር ግን እቲ መራኸብ ውግእ ነቲ ብኢራን እትቆጻጸሩ ሓደገኛ መጻቦ ሄርሙዝ ሰጊረን ናብቲ ኢራናውያን ሰብ ኣልቦ ነፈርትን መወጨፊ ሚሳይልን ዝተሓብኡሉ ዞባ ከኣትዋ ምተገደዳ። ዝኾነ ይኹን መጥቃዕቲ ብኣየር ይኹን ብባሕሪ ብነታጉይ ዕስለ ሰብ ኣልቦ ነፈርትን ምተሰነየ ዋላ እኳ እቲ ልዕሊ ዓቐን ሓይሊ ባሕሪ ኣሜሪካ ኣብቲ ኩናት ንኽዕወት ዘኽእሎ እንተኾነ ዓወት ግን ኣብ ሂወት ደቂ ሰባት ልዑል ዋጋ ክኸፍል ተኽእሎ ኣሎ። ካብዚ ሓሊፉ እቲ ንኻልእ ቡድሆ ኣሜሪካ ነታ ደሴት ምስ ተቆጻጸረት ካብ መሬት ኢራን ንቐጻሊ ቦምባታት እናተቐልዐት ክሳብ ክንደይ ግዜ ክትሕዛ ከም ትኽእል እዩ። ብተወሳኺ ኢራን ምክልኻላ ንምድልዳል ርእሲ ስጉምትታት ወሲዳ። ኣሜሪካ ኣብ ልዕሊ ደሴት ካርግ ወታደራዊ ስጉምቲ ክትወስድ ከም ትኽእል ስክፍታታት እናወሰኸ ኣብ ዝኸደሉ ዘሎ እዋን ጸብጸባት ከም ዘመልክትዎ ኣብ ወሰንቲ ከባቢታት እታ ደሴት ተወሰኸ ሓይልታት ዝተመሓየሹ ኣህዱታት ምክልኻል ኣየር ተንቀሳቐስቲ ስርዓት ሚሳይላትን መከላኸሊ ነቶክትን ብስትራቴጂካዊ ኣገባብ ከም ዝተዋፈሩ ይሕበሩ። እዚ ምዕባለ እዚ ነቲ ኣብቲ ዞባ እናገደደ ዝኸይድ ዘሎ ወጥሪ ዘጉልሕ እዩ። ኣብ ኣፍጋኒስታን ብሰኪ እገዳ ጣሊባን ልዕሊ 3.8 ሚልዮን ኣዋልድ ካብ ትምህርቲ ወፃኢ ኮይነን ከም ዘለዋ ውድብ ሕቡራት ሃገራት ኣፍሊጡ። ኣብ ኣፍጋኒስታን ብሰንኪቲ ብዕጡቃት ጣሊባን ተገይዙ ዘሎ ቀጻሊ ናይ መሰል ክልከላ ኣሳብ 3.8 ሚልዮን ዝኾነ ኣፍጋናውያን ኣዋልድ ካብ ቤት ትምህርቲ ወፃኢ ኮይነን ከም ዘለዋ ሓደ ላዕለዋይ በዓል ስልጣን ውድብ ሕቡራት ሃገራት ንድሕንነት ቤት ምኽሪ ገሊጹ። ኣብ ኣፍጋኒስታን ናይ ውድብ ሕቡራት ሃገራት ምክትል ፍልይቲ ወኪል ጆርጄት ጋኖት ከም ዝሓበረቶ ጣሊባን ኣዋልድ ካብ ካልኣይ ብርክን ላዕለዋይ ትምህርቲ ዩኒቨርሲቲ ዝኽልክል ፖሊሲ ካብ ዘውፅእ ንድሓር ካብ ቤት ትምህርቲ ዝተገለለ ኣዋልድ ቁፅሪ እናወሰኸ ይኸይድ ኣሎ ኢላ። እዚ ድማ ብዘይ ዝኾነ ናይ ምምሃር ናይ ስራሕን ዕድልን ናይ ቁጠባ ተሳትፎ ከም ዝተረፋ ገይርዎን ኣሎ። ጆርጄት ጋኖት ወሲኻ ክትገልጽ ከላ ካብ 7 ክሳብ 18 ዓመት ዘለዋ 3.8 ሚልዮን ኣዋልድ ኣብ ቤት ትምህርቲ ኣይርከባን። ካብዚኣተን ድማ እተን ልዕሊ 2.6 ሚልዮን ዝኾና ዕድመ ንኣሽቱ ደቂ ኣንስትዮ ኣዋልድ እየን። በብዓመቱ ድማ ኣስታት 250,000 ዝኾና ተወሰኸ ኣዋልድ ካብ ካልኣይ ብርኪ ትምህርቲ መስመረን ንዘለኣለም ይግለል ኣለዋ። በዓል መዚ ሲቪል አቪዬሽን ኩዌት ሎሚ ንጎሆ ኣብ ዝሃቦ መግለጺ መጥቃዕቲ ሚሳኤላት ኢራን ኣብ ሃገራዊ መዕርፎ ነፈርቲ ኩዌት ንራዳር ዕላማ ከም ዝገበረ ኣፍሊጡ። እቲ በዓል መዚ እቲ መጥቃዕቲ ኣብ ልዕሊ ማእከላይ ራዳር ምስ ምሕደራ ትራፊክ ኣየር ዝተኣሳሰሩ ወሰንቲ መስመራት ልዑል ጉድኣት ከም ዘሰዓበ ኣረጋጊጹ። ቅድሚ መጥቃዕቲ መዕርፎ ነፈርቲ ኩዌት እስላማዊ ሓለዋ ሰውራ ኢራን ኣብ ኩዌትን ባሕርን ዮርዳኖስ ኣብ ዝርከባ ወታደራዊት ማዓስከራት ኣሜሪካ 18 ዕላማታት ከም ዝሃረመ ኣፍሊጡ ነይሩ እዩ። ሓይልታት ኢራን ነዚ መጥቃዕቲ ሕነ ናይቲ ኣብ ቀረባ እዋን ኣሜሪካ ኣብ ደቡባዊ ኢራን ኣብ ልዕሊ ትሕተ ቅርጺ ዝተኻየደ መጥቃዕቲ ንምፍዳይ ምዃኑ ብግልጽ ገሊጾም። ሰራዊት ኢራን ኣብ ኩዌት ንዝርከብ መደበራት ኣየር አልአሰም ኣሕመድ አልጃበርን ከምኡውን ኣብ ባሕሪ ንዝርከብ መደበር ኣየር ሸኽ ዒሳም ዕላማ ይገብር ከም ዘሎ ይግለጽ። ዝሓበራዊ ወታደራዊ ስጉምቲ ኣብ ማእከላይ ምብራቕ ዝነበረ ወጥሪ ናብ ሓደገኛ ደረጃ ብምዕባይ ንዞባዊ ሰላምን ትራፊክ ኣየርን ከቢድ ሓደጋ ኮይኑ ኣሎ። ክቡራት ተዓዘብትና ናይ ሎሚ ነበረ መደባትና ነዚ ይመስል። ቁጥፉን እዋናውን ሓበሬታ ክትረኽቡ ላይክ፣ ሼር፣ ኮመንት፣ ሳብስክራይብ ክትገብሩ ብኽብሪ ዕድም ሰሰናይ እዩ።